መንግስቲ ሽወደን ንግዳዊ ማእከላት መጓዓዝያን ካልኦትን ንምዕጻው ዘኽእሎ ግዝያዊ ሕጊ ምምካት ለበዳ ንምምሕልላፍ ኣብ ዝርርብ ከም ዘሎ ተሓቢሩ ኢትዮጵያ ኣብ ልዕሊ ልኡኻት ውድብ ሕብራት ሃገራት ናይ ተኽሲ መጥቃዕቲ ከም ዝፈነወ ተኣሚኑ سلامن ጥዕናን ንዓኹም ይኹን ተኸታተልቲ መደብ አልኮምፒስ ትግርኛ ከመይ ቀኒኹም ንሎም ረቡዕ 9 ታሕሳስ 2020 ዝተዳለወ ዜና ናባኹም ኮብለ ሰናይ ምክትታል መንግስቲ ሽወደን ለበዳ ኮሮና ንምምካት ኩሉ ዘድሊ ዝበሃል ናይ ማሕበራዊ ምንቅስቃስ ህዝቢ ዝግድብ ግዝያዊ ሕጊ ክህሉ ኣብ ዝቐረበ ርእይቶ ሕጊ ዝግበር ዘሎ ዝርርብ ወላኳ ጽቡቕ ናይ ፈቃድን ግብረ መልስን ናይ ኩለን ሰልፍታት እንተረኸበ ቅድሚ ከምዚ ዝኣመሰለ ሕጊ ምጽዳቑ ብሰንኪ ከምዚ ዝኣመሰለ ሕጊ ግዳያት ዝኾኑ ናይ ሕብረተሰብ ኣካላት እንታይ ዓይነት መተካእታ ካሕሳ ከም ዝረኽቡ ንጹር ክኸውን ኣለዎ ብምባል ሰልፍታት ሞደራትን ሰንተርን ሕቶ ኣቕሪቦም ኣለዉ ብመሰረት እቲ ሓበሬታ እቲ ሕጂ ቀሪቡ ዘሎ ርእይቶ ግዝያዊ ሕጊ ዋላኳ መንግስቲ ኣቐዲሙ ከቕርቦ ዝነበሮ እንተኾነ ነዚ ዘሎ ስክፍታታት ኣብ ግምት ብምእታው ክኸውን ዘለዎ ምዃኑ ኩሎም ሰልፍታት ከም ዝሰማምዑ ይግለጽ መንግስቲ ሽወደን ብሰንኪ ምኽሳት ኮሮና ቫይረስ ንምምካት ኩሉ ክገብር ከም ጸንሐ ዝፍለጥ ኮይኑ መንገዲ ባቡራትን ዓበይቲ ናይ ዕዳጋ ማእከላት ድኳናትን ዝኣመሰሉ ጽላታት ንምዕጻው ዘኽእሎ ብሕጊ ሃገር ዝተደንገገ ስልጣን ስለ ዘይጸንሐ ግን ከም ካልኦት ሃገራት ጠቕላላ ምዕጻው ማሕበራዊ ኣገልግሎት ክገብር ከም ዘይከኣለ ይፍለጥ ሰራዊት መንግስቲ ኢትዮጵያ ብሰንኪቲ ኣብ ትግራይ ዝካየድ ዘሎ ኩናት ኣብ ጸገም ዝወደቑ ኤርትራውያን ስደተኛታት ረድኤት ዘድልዮም ግዳያት ህዝብን بخمي رديت كبصحهم كم زلوم تتاو مسمرات كتصنع ودو حبرات هاجرات تلاقي جوجل لوخ وتهدر إثيوبيا توسخ مستخفتلون نوسن اوانات كم استأسرون ودو حبرات هاجرات بعبش عقلوتك عليحو تمالي أما سيئو وين منجس إثيوبيا نتفت عام تأمين اللو خم زلو أفليتو ونصحافي ودو حبرات هاجرات أنتوني غوتيرز التي أب إثيوبيا كاب كتطر وتاي إندخون الزخيت زلو كنات تجراي وسيخكا حفشاو كنتات اتهاجر مفتحيو كلهم وجنات زساتفو هاجراوي عرق سلازغونه نابو زقن عدفيت كغبرو اتريرو صويعو ازي كمزيلو انكلو سبسلطان منግስት አሜሪካ ኣብቲ ዞባዊ ዘለው ዲፕሎማሲኛታት ከም ዘረጋግጽዎ መንግስቲ ኤርትራ ኣብ መሬት ትግራይ ሰራዊቱ ብምልኣኽ ኣብ ጎኒ ፌደራላዊ ሰራዊት ኮይኑ አንጻር ክልላዊ መንግስቲ ትግራይ ዶብ ጥሒሱ ከም ዝተዋግአ ትማሊ ሮይተርስ ዘርግሖ ዜና ኣፍሊጡ እቲ ማዕከን ዜና ከም ዝበሎ ኣብ ትግራይ ካብ ሳተላይት ዝተወስደ ስእልን ዝተጠልፈ መልእኽታት መንግስቲ ኤርትራን ኢትዮጵያን ከም ዝተረኽበ ድሮ እቲ ጭብጢ ኣብ ኢድ መንግስቲ ኣሜሪካ ካልኦት ምዕራባውያን ሃገራት ከም ዝኣተወ ኣቃሊዑ ስለምንታይ ኣብዚ እዋን ሰበስልጣን ኣሜሪካ ነዚ ሓበሬታ ከም ዝሃቡ ዝፍለጥ ነገር እኳ እንተዘየለ ብዙሓት ወገናት ከም ዝብልዎ ግን እቲ ኣብ ትግራይ ዝግበር ዘሎ ኩናት ከምቲ ዝተመደቦ ስለዘይከደ ሰበስልጣን ኣሜሪካ ካብ ተሓታትነት ንምህዳም ዝገብሮ ዘለው ክኸውን ከም ዝኽእል እቶም ወገናት ሓቢሮም መንግስቲ ሽወደን ኩሎም ካብ ክሊ 18 ዓመት ንላዕሊ ዘለው ሰባት ክታበት ኮቪድ-19 ክኽተቡን ኣብ ቀዳማይ ክፈል ዓመት 2021 ወግዓዊ መጽዋዕታ ክቐርበሎም ምዃኑን ተገሊጹ እዚ ብሚኒስትሪ ማሕበራዊ ጉዳያትን ሰበስልጣን ዞባውን ከባቢያውን ምምሕዳር ሽወደን ብሓበር ዝተዋሃበ መግለጺ بمسرت شودن مس حبرت أوروبا زلوا وعل مركز بمقبار وحسن حزباوي كتابة بمهاب زيت حسب مخانو اتحابريتا أرديو كم زفلت هاجر شودن أما جمريا سومناي كتشحن إسران حدن أبتا أفافي كنتات نزلو سبات قدام الذهاب ناي مختاب مدب تداليو كم زلو يفلت بعل مزي ميغريشن شودن بتنصور زي كون حدش ريتو منغستي كم زي تحقوس وانا دايركتور إيميغريشن أفليتو بمسارة تحابريتا منغس شودن نتجزياوي ناي منبر فقط رايكو وهاب زسمع حقي نخصدق مقرابو نتقلال أسرارها إيميغريشن زي هاجر أفتنا زود مخانو تجليسلو بأقلال ساعتي وانا دايركتور قام منبر فقط زوهبو رقحيتات بنصور انت زي تجليسهم اتنويح جزي أب شودن زتقمطون زسرحن كاب شودن كسجوجو سلزغلو أبسرارها إيميغريشن زي فتحاونت كيس فرسقات كم زلوا يحبر كم زفلت اتي إمام حقي كلهم قوام فقاد بجزياونت كقيروا مدلاي زلعلنا يا سرار حلوت إذا تأتات كوينو زي تدل سعبين كهلوا كم زفل يفلت كبرات تخطاتلتنا إذا حرم بالنا بحث سيانات كسجا جروكمي جنيف
ዓለማዊ ውድብ ጥዕና ብመንገድቲ ኮቫክስ ተባሂሉ ዝጽዋዕ ንፍትሓዊ ዕደላ ክታበት ዓለምና ዝሕግዝ ሃገራት ዝሳተፍኦ መድረኽ ሃብታማትን ድኻታትን ሃገራት ብዝቐለለን ብዝሰለጠን መንገዲ ክታበት አንጻር ኮቪድ ክረኽባሉ ዝኽእላ ባይታ ኣብ ምጥጣሕ ጻዕሪ ከካይዳ ጻውዒት ቀሪቡለን መላእ ዓለም ክታበት ኣብ ምፍራይን ምዕዳልን ዘላትሉ እዋን ብዙሓት ሃገራት ነተን ብቁጠባ ደኺመን ዘለዋ ሃገራት ክታበት ብኸመይ ክረኽባ ከም ዘለወን ኣብ ምዝታይ ከም ዝርከባ ይንገር በርሊን ቁጠባ ሃገረ ጀርመን ካብቲ ብኮቪድ-19 አንጻላሊዎ ጽናሕ ሓደጋ ውድቀት ካብቲ ጽቢት ወጻኢ ትስፉ ኮይኑ ከም ዝተረኣየ ሓደ ጸብጻብ መንግስቲ ጀርመን ሓቢሩ እቲ ዚው ብዝብል ሽም ዝፍለጥ ቁጠባዊ ትካል ቁጠባ ጀርመን ካብቲ ተገምጊሙ ዝነበረ 39 ሚእታዊት ኣብ መጨረሻ ናይዚ ዓመት ክሳብ 55 ሚእታዊት ዕብየት ከም ዘርኢ ሓቢሩ ከም ዝፍለጥ ሃገረ ጀርመን ሓንቲ ካብተን ዝለዓለ ናይ ኣባልነት ክፍሊት ኣብ ሕብረት ኤውሮጳ እትኸፍል ሃገር ምዃና ይፍለጥ ለንደን ሃገረ እንግሊዝ ኣብ ዝሓለፈ ሰሙን ብወግዒ ተፈላጥነት ካብ ዝሃበቶም ክልተ ዓይነታት ክታበት ፀረ ኮሮና ቫይረስ ትማሊ መዓልቲ ብወግዓዊ ኣብ መዓላ ከም ዝወዓሉ ሰበስልጣን ሃገር ሓቢሮም እዚ ብፋይዘርን ቢዮንቴክን ዝተባሃሉ ክልተ ኩባንያታት ዝፈረየ ክታበት ነቶም ብቀዳምነት ክወሃቦም ተባሂሎም ኣብ መደብ ዝተሰርዑ ሰባት ዝኸተበት ፈላሚት ሃገር ምዃና ተፈሊጡ ዝኸበርኩም ተኸታተልቲ መደባትና ንሎሚ ዝበልናዮም ናይ ዜና መሰናድኦ በዚ ተወዲእሎ ኣብ ናይ ዓርቢ መሰናድኦና ስጋብ ንረኸብ ብድሕረ ገጻት ፌስቡክ እንዳተኸታተልኩም ብፍላይ ኣብ ዩቲዩብ ንዘሎ ቻነል ፈነወና ሳብስክራይብ ብምግባር መደባትና ክትከታተሉ እንዳዘኻኸርኩ ሰላም